ሰላም ተኸታተልቲ ትርሓስ ቲቪ መደብ ንባሃሃላይ ንፈራረድ ከመይ ቀኒኹም? ኣነ እግዚአብሔር ይመስገን ብጣዕሚ ፅቡቅ ቀኒ እምበር ሎመዓልቲ ከዓ ከምቲ ልሙድ ሓንቲ መደብ ሒዘልኩም መፅእ ኣለኹ። ናይ ሎመዓልቲ መደበይ ከዓ ስምዒትካ ምቁፅፃር ዶ ዋላስ ምስማዕ እያ ትብል ብቐጥታ ከዓ ናብቲ መደብ ከብለኩም እየ። መብዛሕትና ስምዒተይ ምቁፅፃር ኣብኒ፣ ስምዒተይ ምርዳእ ኣብኒ፣ ስምዒተይ ጎዲእኒ ወዘተ እንዳበልና ክንዛረብ ንስማዕ ኢና። ኣብ መነቃቅሒ ወይ ሞቲቬሽናል ቪድዮታት እውን ከመይ ጌርካ ስምዒትካ ትቆፃፀር ዝብሉ ኣብ ዩቲዩብን ካልኦት መራኸቢታትን ብዙሕ ዝተለጠፉ ንርኢ ኢና። ግን ብመሰረቱ ስምዒት እንታይ እዩ? ካብ ምንታይ ኸ ዝብገስ? ንምንታይ ኸ ዝጠቕመና? ክንቆፃፀሮ ዲ ዘለናሲ ወይ ክንሰምዖ? ወይ ክንቆፃፀሮ ኸ ንኽእል ዲና? መጀመርያ እዚ ተሓቲተሉ ሕቶታት ፅቡቅ ጌርካ ዝተማቕሮ ታዊኽካ ናብ ዝቕፅል መግለፂ ምስጋር ፋይዳ የብሉን። ኣድላይ እንተኾይኑ እውን ክሳብ ዝርዳእካ ደጋጊምካ ስምዓዮ። ምክንያቱ ሕቶ እንተዘይተረዲእካ እቲ ዝቕፅል ሕቶ ድዩ ዝፈጥር ዋላስ መልሲ እውን ክርዳእካ ኣይክእልኒ። ሓደ ካብቲ ቀንዲ ጠንቂ ንስምዒትካ ክትቆፃፀር ክትፍትን ፀዓይ ዝዓርበካ ዘሎ እውን ፅቡቅ ጌርካ ካብ ዘይምስማዕካን ምድማፅካን እዩ። ሓቀይ እንዴ? ብሓፈሻ ምስማዕ ካብ ትገድፎ እኳ ነዊሕ እንዲ ኮይኑ ምክንያቱ ምስማዕ እንተደኣ ትኽእል ምስማዕ እንተ ትኽእል ነርካ ምሰማዕካዮ እምበር ኣይምተቆፃፀርካዮን ነርካ ማለት ነቲ ስምዒትካ ክትሰምዖ እንተ ትኽእል ነርካ ሲ ኣይምተቆፃፀርካዮን እውን ነርካ። ስለዚ ፀገም ኣበይ ዘሎ? ኣብቲ ዘይምስማዕ እዩ ዘሎ። ስምዒትና ብግቡእ ክንሰምዖ እንተጀሚርና መልእኽቲ ናይ ውሽጥና እዮም። ስምዒታትና ብግቡእ ክንሰምዖም እንድሕር ጀሚርና መልእኽቲ ናይ ውሽጥና እዮም። መብዛሕትና ግን ክንቆፃፀሮ ስለ ንፍትን ይፍንጥሰና እሞ ዝገደደ ፀገምካ ንኣቱ። ብዝተቃለስካዮ ነገር ከዓ መመሊሱ ከም ዝቃለሰካ ዝተውዒልካ ኣለኻ። ኣብ ዝኾነ ሂወት ዝተቃለስካዮ ነገር መሊሱ ዝቃለሰካ ኣስተውዒልካሉ ትኸውን ኢለ እውን ይሓስብ። ኣነስ እዚ ነገር እዚ ኣስተውዒለሉ ኣይፈልጥኒ እንተደኣ ትብል ኮንካ ግና ሓንቲ ኣብነት ክህበካ እየ። ንኣብነት ንስኻ ትደልዮ ሰላም እንዳኾነ እንከሎ ንስኻ ግን ኣብ ሂወተይ ሽግር ኣይደልን እየ እንዳበልካ ትጭድርን ደጋጊምካ ትሓስብ እንተደኣ ኮንካ ኣብ ሂወትካ ዝኽሰት ሽግር ጥራይ ዝኸውን። ንምንታይ ደኣ ኣነ ዶ ሽግር ኢለ ጨዲረ ትብል ትህሉ? ብርግፅ ይእምሮኻ ግን ሽግርን ኣይደልን እየ ዝብሉን ቃላት ጥራይ ሰሚዑ ዘሎ ማለት ነቶም ኣሉታ ጥራይ ወሲድዎም ዘሎ። ሽዑ ንሱ ከዓ ንዕኡ ዝድርዐ የዳልወልካ። ንስኻ ከዓ ንምንታይ ግን ሽግር ኣይደልን እየ እንዳበልክዎ ሽግር ጥራይ ዘምፃለይ ኢልካ ትዕዘምዝም። ሕጂ እውን ብሰንኪ ዝዕዘምዘምካዮ ተዕዘምዝመሉ ነገር የበዝሓልካ። ብርግፅ ሕጂ ኮንፊዝ ኮንካ ኣለኻ። ፅቡቕ ነገር እዩ።
كمزي كونفيجن كي تفترون اتنصرنت አይመጽእን የምሮና ዓሻዩ እትትብሎ ከም ዘለዎ እዩ ዝወስዶ ስለዚ ኣዘራርባኻ መሓይሽ እቲ ደጋጊምካ ሽግር አይደልን የትብሎ ወይ ማኒፌስት ትገብሮ ዘለኻ ብኣነ ሰላም ዝደሊ ዝብል ኣባህላ ተካዩ ሕጂ استوعل ዘረባኻ ንጹር ክኸውን ኣለዎ እወታዊ ውጽኢት እንተደሊኻ ብእወታ ተዛረብ እቲ ውጽኢት ከዓ እወታ ክቕየር ክትርኢኻ እሞ ዝኣብነት እንተደኣ ተረዲኣትካ ስምዒትካ ከዓ ስምዓዮ እምበር ኣይትቆጻጸሮ ክትቆጻጸሮ እንተፈቲንካ ግን ልክዕ ከምቲ ኣሉታዊ ኣባሃህላ እዩ ፈንጢሱ ምስ ወፀ እውን ሓደገኛ እዩ ክጅመር እንከሎ ስምዒትካ መልእኽቲ ውሽጥኻ ኢልና መልእኽቲ ውሽጥኻ ክትዓብስ እንተደኣ ኣለኻ ከዓ ኣንጻር ውሽጥኻ ትጓዓዝ ትጅምር ኣለኻ ማለት እዩ ኣንጻር ውሽጡ ዝጓዓዝ ከዓ ሰላም ዘለዎ ህይወት ክረክብ ኣይክእልን ወይ ድማ ኣጸጋሚ እዩ ስለዚ ስምዒትካ ስምዓዮ እምበር ክትቆጻጸሮ ይትፈትን ዋላ እውን ንስኻ ንዕኡ ሰሚዕካ ኩነታት ውሽጥኻ ክትፈልጥን ክትርዳእን ዝተዋህበካ ስለ ዝኾነ ክትቆጻጸሮ እውን ኣይከኣልን ኣብቲ ክትቆጻጸረሉ ዝፈተንካሉ ግዜ እንታይ ከም ዘጋጠመካ መቸም ባዕልኻ ርኢኻ ኣለኻ ይርዳእኒ ከም ልምዲ ስምዒትካ ምቁጽጻር ዝበሃል ኣባህላ ሕብረተሰብ ከም ዘዕበየካን ክሳብ ሕጂ ከም ሰዓበካን ይፈልጥ እየ ምክንያቱ ኣነ እውን ከምኡ ስለዝነበርኩ ግን ኩሉ ሕብረተሰብና ዝበለናን ዘስነቐናን ሓቂ ወይ ይጠቅሚ ማለት ግን ኣይኮነን ብዘይካዚ ናይ ስምዒትካ ምቁጽጻር ዝብል ኣባህላ ካልኦት ንህይወትካ ፍሬኖ ኮይኖም ዓጊቶም ዘለዎ ነገራት እውን ከተስተውዕለሎም ኣለካ ምክንያቱ ክሳብ እቲ ዓቕሚ ሰብ ተኣክል ኣብ ሕብረተሰብ ተሞርኪስካ ኢኻ ሎሚ ግና በይንኻ ደው ምባል መስቀልካ ምጻር የድልየካ ኣሎ ኩሉ ናይ ሕብረተሰብ ዝበለካ እውን ጠቒምካ ድዩ ኣይጠቕመካን ንስኻ ትፈልጥ ኢኻ ድሓር ከዓ ሕብረተሰብ እውን ካብ ወለዶ ናብ ወለዶ ይምዕብል እዩ ንስኻ እውን ነቲ ዝመጽእ ወለዶ ሕብረተሰቡን ኣብነቱን ምዃንካ እውን ኣይትረስዕ ስለዚ ኣነ ንዝመጽእ ሕብረተሰበይ ወይ ድማ ወለዶ ክሕልፎ ዝኽእል ሰናይ ነገር እንታይ እዩ ኢልካ ንነፍስኻ ሕተታ ብዝተረፈ ኣብዚ ነገር ብዕምቀት ክትርድኡን ክትሰርሑን ሕማቕ ስምዒታትኩም ከተውፅኡን ትሮማታትኩም ክትሕውዩን ምስ ትደልዩ ኣብ ኢንስታግራም ወይ ድማ ኢሜይል ኣብ ትርሓስ ቲቪ ዝብል ሕሳብና መልእኽቲ ብምግዳፍ ክትረኽቡና ትኽእሉ ኢኹም ከነሰኒኩም ከዓ ሕጉሳት ኢና ኣብ ዝመጽእ ብሓድሽ ስራሕን ብኻልእ መደብን ክሳብ ንራኸብ ሰላምን ጥዕናን ኣብ ዘለናዮ